መንግስቲ ሪፓብሊክ ደቡብ ሱዳንን ኣንጻሩ ዕጥቃዊ ምልዕዓል ዝጀመሩ ደገፍቲ ምክትል ፕረዚደንት እታ ሃገር ነበር ሪየክ ማሻርን ብ23 ጥሪ ውዕል ምቁራጽ ተኹሲ ከም ዝኸተሙ ኣብ ዝግለጸሉ ዘሎ እዋን፣ ብ24ን 25ን ጥሪ ኣብ ከባቢታት ከተማ ቦር ኣብ መንጎ ክልተ ወገናት ሓያል ግጭት ከም እተኻየደ ተገሊጹ። በቲ ግጭት ኣብ መሳርዕ ክልቲኦም ሓይልታት ብዛዕባ ዝወረደ ናይ ህይወት ክሳራ ዝተዋህበ ንጹር ሓበሬታ እኳ እንተዘየለ፣ ብዓሰርተታት ዝቑጸሩ ሰላማውያን ሰባት ከም ዝሞቱን ሓያሎ ካልኦት ካብ መዕቆቢኦም ክሃድሙ ከም እተራእዩን ሮይተርስ ሓቢሮም። ዛጊት ነቲ ናይ ተኹሲ ስምምዕ ዝጠሓሰ ወገን መን ምዃኑ ዝተፈልጠ እኳ እንተዘየለ፣ ክልቲኦም ወገናት ግን ነንሕድሕዶም ይወናጀሉ ከም ዘለዉ ማዕከናት ዜና ኣቃሊሐን። ላዕለዋይ ወተሃደራዊ ኣዛዚ መንግስቲ ደቡብ ሱዳን ብ15 ጥሪ ነቲ ጉዳይ ኣመልኪቱ ንጋዜጠኛታት ኣብ ዝሃቦ መግለጺ፣ እቲ ብ24 ጥሪ ኣብ ከተማ ቦር ኣብ እትርከብ ማቲያንግዝ ዝተባህለት ዓዲ ዝተወልዐ ግጭት፣ ዕጡቓት ተቓወምቲ ኣብ ልዕሊ ኣብቲ ከባቢ ንጸጥታ ሓለዋ ዝተዋፈረ ሰራዊት መንግስቲ ናይ ድብያ መጥቃዕቲ ድሕሪ ምክያዶም ከም ዝሰዓበ ኣረዲኦም። ኣፈኛ ናይቶም ተቓወምቲ ብወገኑ፣ ሰራዊት መንግስቲ ነቲ ተኹሲ ናይ ምቁራጽ ስምምዕ ብምጥሓስ፣ ብ23 ጥሪ ኣብ ልዕሊ ደገፍቱ መጥቃዕቲ ከም ዝኸፈቱ እዩ ከሲሱ። እቲ ግጭት ኣብ መንጎ ክልቲኦም ወገናት ዝተኸተመ ተኹሲ ናይ ምቁራጽ ስምምዕ 48 ሰዓታት ከየቋረጸ ምስዓቡ ዝገለጹ ተዓዘብቲ፣ እቲ ግጭት ካልእ ሓደገኛ ኣንፈት ከይሕዝ ስግኣት ከም ዘለዎም ኣፍሊጦም። ኣብ ሪፓብሊክ ደቡብ ሱዳን ካብ 15 ታሕሳስ 2013 ጀሚሩ ብዝቕጽል ዘሎ ግጭት፣ ብኣሽሓት ዝቑጸሩ ዕጡቓትን በርጌስን ህይወቶም ከም ዝሰኣኑ ዘመልከቱ ጸብጻባት፣ ልዕሊ ፍርቂ ሚልዮን ካልኦት ካብ መዕቆቢኦም ተመዛቢሎም ከም ዘለዉ ኣረዲኦም።